ሰላም፣ ኣነ ልማዓንቲ ዲና ስታሊን ሎሚ ኣብ ዶብ ትግራይን ኤርትራን ተረኺቡ ኣሎ። ኣብ ዶብ ኣለኻ። እዚ እወ ተመልከቲ፣ ጽልኢ ምስበር ክበሃል ተሎ ብምኽንያት እዩ። ኣብዚኣ ኣብ ኤርትራ ኣለኹ። ኣብ ትግራይ ኣላ፣ እዚኣ ትግራይ ኣላ፣ ኢትዮጵያ ኣላ ትግራይ። ብምቕጻል ድማ ሃይለ ደደቢቱ ኢሳያስ ኣፈወርቂ ጢን ዝበለ ትግራዋይ እዩ እናበለና እዩ። ኢሳያስ ትግራዋይ እዩ። ጭልጭው ዝበለ ትግራዋይ። ብምቕጻል ድማ መንግስቲ ኤርትራ እውን ንማዕበል ፍቓድ ሂብዎ እኒሄ እናተባሃለ እዩ። ግን ሓንቲ ነገር ብርግጽ ክነግረኩም፣ መንግስቲ ኤርትራ ንማንም ሚድያ ፍቓድ ኣይሃበን፣ ንማዕበል ግን ፍቓድ ሂብዎ እዩ። ብምቕጻል ድማ ጉድ ኣወል ስዒድ እውን ማዕበል ኣቃሊዕዎ እኒሄ። ደሞዘይ ናይ ተራ ሃገራዊ ኣገልግሎት 1600 ናቕፋ እዩ። 1500 መቸም ከምዚ ዓይነት መኪና፣ ከምዚ ዓይነት ነገር ኣይብልን እዩ። ብምቕጻል ድማ ሓደ ሓውና እውን ተጋሩ ኣሕዋተይ ይቅርታ ግበሩሎም እናበለና እዩ። ንመን እዩ ዝብል ብሓንሪ ጉዳይ ክህልወና እዩ። ህዝቢ ትግራይ ይቕሬታ ግበሩሎም ኣሕዋተይ። እዚኣቶምን ካልኦትን ነዚኦም ዝመሳሰሉ ቪድዮታት ብሓር ምዃን ክንርኢ ኢና። ሰናይ ምክትታል። ኤኒዌይስ ደቂ ዓበይቲ ነቲ ቻናል እዚ ሓደሽ ዝኾንኩም ሰባት ላይክ፣ ሼር፣ ሳብስክራይብ እናገበርኩም ጀምርዎ። ናብ ቪድዮና። ከደ ወያናይ ከደ ከደ ጠላቱስ ከደ። እሺ እምበኣር ክስ ተተኻልቲ ከም መእተዊ ትኾነና እስኪ በዛ ቪድዮ እዚኣ ንጀምር። እምበር ኢሳያስ ትግራዋይ እዩ። ጭልጭው ዝበለ ትግራዋይ ወዲ ተንቤን ምንም ጥርጥር የብሉን። ሓው ሰለሙን ዕንቋይ እዩ። ዘመድ ሰለሙን ዕንቋይ እዩ። ጭው ዝበለ ትግራዋይ። ኦኬ፣ ኤርትራውነት ዝነበሮም ከዓ ነይሮም እዮም። ዋላ መለስ ኣለዎ ኤርትራዊ፣ ኣዲኡ ኤርትራዊት እያ ናይ መለስ። ኣቦይ ስብሓት እውን ኤርትራውነት ኣለዎ። በዓል የማነ ማንኪ ደቂ ኣኽሱም እዮም። ስለዚ ማለት ርሒቕካ ዘይትርሕቆ፣ ክሒድካ ዘይትኽሕዶ ሓቂ እኒሄ ውሽጥና ኣብ ደምና። እዚስ ለባማት ኩኑ እሞ ናብ ሓደ ነምጻዮ። ግን ክመጽእ ከሎ ወየቲ ጌጋ ስሕተት ብኹሉ ዝነበረ፣ እቲ ህዝቢ ንኽፈላለ፣ እቲ መንእሰይ ወለዶ ዘይኮነ ታሪኽ ንኽሕዝ ስለ ዝገበሮ፣ ንዕኡ ንምቕያር ከመይ ገርና ንስራሕ። ስለዚ ንሱ ንምቕያር እውን ተወሰነ መንገዲ ምኻድ ስለ ዘድልየና፣ ነቲ መንገዲ ንሱ ንድሕሪት ከይንምለስ ምእንታን ሰነዳዊ ዝኾነ ረኽቢ ንግበር፣ ትካላዊ ዝኾነ ረኽቢ ንግበር ክንብል ከለና ነዚ እዩ፣ ንድሕሪት ከይምለሰና ካብ ምሕሳብ እዩ ማለት እዩ። ስለዚ እዚ ከምኡ ኢሉ እንዳሃለወ፣ እቶም እውይ ዝብሉ ግን ብሓደ እንተመጺና፣ ናብ ሓደ እንተኣቲና፣ ናብ ሓደ እንተመጺና፣ ከምታ መጋቤ ሐዲስ እሸቱ ዝበላ እውን፣ ኤርትራና ትግሬ አንድ ቢሆን ኑሮ፣ ኤርትራና ትግራይ አንድ ቢሆኑ ኑሮ አልቆልን ነበር። ኣክቲቪስታት ከም ዓለ ዋላ ሞጣ ኢሉ ዘምጻሉ ዝዛረብ ዋላ እንተኾነ፣ ኤርትራና ትግራይ አንድ ከሆኑ ይጨርሱናል። ከውቅዕናዮም ማለት ኣይኮነን። ተሓሲብናዮ ዝነበርና ናይ ታሪኽ ትግራይ ምውራር፣ ባሕሪ ኤርትራ ምውራር ክኾነ ኣይኽእልን ማለት እዩ። እሱ እዩ ዝብል ዘሎ። ሕዚ ዝረኣኹሞም ክልተ ከዓ እንታይ እወዮም፣ እንታይ እው የበሎ እዚ ሕዚ ስታሊን ኤርትራ ተከሰተ እንዳበለ እው ዝብል ዝነበረ እንታይ ገደሶ? እንታይ ገደሰኒ ኢሉ ግን ገድፎ ይኽእልን ዕላማ ኣለዎ። ኤርትራና ትግራይ የኣስመራ የኤርትራ ትግሬና የትግራይ ትግሬ ሲጨንቃቸው ወደ አንድ ይመጣሉ ዝብሎ ዘሎ ትኽክል። ምስ ጨነቐትና ሕዚ ናብኣ መጺና ኣለና። ሲጨንቃቸው ወደ አንድ ይመጣሉ ዝብሎ ዘሎ ትኽክል። ምስ ጨነቐትና ሕዚ ናብኣ መጺና ኣለና። ኩልና እያ ጨኒቓትና። እሶም እውን ክውረሩ እዮም፣ ክብልዑ እዮም። ንሕና እውን ክንብላዕ ኢና። ከምቶም ቀይሕን ጻዕዳን ጸሊምን ኣውዕር ንቐደም ነቲ ጻዕዳ፣ ድሕሪኡ ነቲ ቀይሕ፣ ድሕሪኡ ነቲ ጸሊም ዝበልዖም ዝብኢ ኣታሊሉ፣ ከምኡ ዶ ንበላዕ ነንበይንና ከምታ ጀሚሮማ ነበሩ? ሻዕብያን ይዘህ ትግራይን ታጠፋለህ፣ ወያኔን ይዘህ ደሞ ሻዕብያን ኤርትራን ታጠፋለህ ይብልዎ ከም ዝነበሩ በዓል ታምራት ነገራ። ከምኡ ዶ ንኹን ወይስ ንድሓን ሓቢርና ዝብል ሓሲብናሉስ ናብዚ ደረጃ እዚ መጺና ኣለና። እና ተረኽቢ ግርም እዩ፣ ግን ሰነዳዊ ክኾን ኣለዎ። ናተይ መትከል እዩ። ናይ ልቢ ዘለዎ ትግራዋይ፣ ናይ ልቢ ዘለዎ ኤርትራዊ እውን መትከል እዩ። ምንም ጥርጥር የብለይ ነው። ስለዚ ብኸምኡ ክንገብሮ ኣለና ሕዚ እውን እዩ። ኣብ ዶብ ኣለኻ። እዚ እወ ተመልከቲ፣ ጽልኢ ምስበር ክበሃል ተሎ ብምኽንያት እዩ። ኣብዚኣ ኣብ ኤርትራ ኣለኹ። ኣብ ትግራይ ኣላ፣ እዚኣ ትግራይ ኣላ፣ ኢትዮጵያ ኣላ ትግራይ። እዚኣ ኤሪትራ ኣላ። ሓንቲ ድልድል እያ። ሓንቲ ድልድል፣ ክልቲኤን ዘን ድልድል እዚአን ሓዲአን ተጎዲለን ድልድለ ይኾነ። ሳላ ዘን ክልተ ድልድል ዝገጠማ እየን ሰብ ዝሓልፍ፣ መኪና ዝሓልፍ ዘሎ። ፍርቂ እዛ ድልድል ንብረት ኣይትኸውንን፣ መኪና ኣይትሓልፍን፣ ቁም ነገር ኣይትኸውንን እዩ። ሃገር ዝኸውን ፍቕሪ ዝህነፅ እውን ብሓደ ገፅ ስለ ዘጨብጨብካ ብሓደ ገፅ ስለ ሰራሕካ ይኸውን። ብክልቲኡ እዛ ድልድል እዚኣ ናይዚ ክልተ ህዝቢ እዚ መግለፂት እያ። እዚኣ እኒኣ እዩ ናይ ሉዓላውነት ጉዳይ ኮይኑ ናብዚ ስለ ዘይንሰግር እምበር እዚኣ ትግራይ እያ። እዛ ቀያሕ እዚኣ ካብዚኣ ጀሚራ ኤሪትሪያ እያ። እዛ ድልድል እዚኣ ናይ ኩል ናይ ሓባር እያ። እዚኣ ከፍርሳ እየ ዝብል ኣካል ተልዩ እዛ ድልድል እዚኣ ባዶ ትኸውን፣ ጥራሓ ትኸውን ማለት ቁም ነገር ዘይብላ እምኒ ትኸውን፣ ዕንጨይቲ ትኸውን፣ ብረት ትኸውን፣ ሓፂን ትኸውን። እዚኣ እውን ከፍርሳ እየ፣ እዚኣ ጥራሕ ኣለና ወልቲ ሃገር ናይ መንግስቲ ከይመስለኩም፣ ግን ሓንቲ ነገር ብርግጽ ክነግረኩም፣ መንግስቲ ኤርትራ ንማንም ሚድያ ፍቓድ ኣይሃበን። ንማዕበል ግን ፍቓድ ሂብዎ እዩ። ሰለስተ ሚድያታት ከይተረፈ ናይ እዚ ኣለና ወልቲ ሃገር ዝበሃል፣ እንደገና ሙዚቃን ገለመለን ዝፅዕነሉ ድማ፣ ኣለና ወልቲ ሃገር ሪከርድስ ገለ ድብል፣ እንታይ ዶስ ምንታይ ዶስ ዳሃይ ቤትና ዝበሃል ገለመለ። ኣብ መጨረሻ እቲ ኩነታት ስለ ዝተባላሸወ መንግስቲ ኣጊድዎ። ማዕበል ዝበኣስ ዘሎ ምስ ዓበይቲ ሰበ ስልጣን እዩ። ሕጂ ማዕበል ዝዛረቦ ዘሎ ዘረባ ንኣወል ኣምሲሉ ወይ ንመሰሉ፣ ናይ ምዝራብ መሰሉ ኣምሲሉ ንሰበ ስልጣን ናይ ኤርትራ እዩ ዝፀርፍ ዘሎ። እዚኣ ነግረኩም ኣለኹ። ተቐበሉ ንምንታይ ይፀርፎም? ባዕሉ እዩ ዝሕተተሉ። መሰሉ ድዩ ክፀርፍ? ባዕሉ እዩ ክሕተተሉ። It's not serious። ኢሳያስ፣ እቲ ሓቂ ክነግረኩም እየ ደልየ ኣነ። ኔክስት ዊክ ማለት እዩ። ፕሮግራም ኣብዚኣ ካብ ክሳብ ክነግረኩም እዩ። ገበል ዳቢ ዕማራ። እዚኣ ተቀናብር እያ ዘላ። ሕራይ፣ go ahead። ከይዱ ብኤርትራ? ከይዱ። ኣትዩ። Yes። Oh my God. That's a big laugh. That's a big. ሓቂ ሰሓቕ ይብለኪ። ናይ ሓሶት ሰሓቕ ንምንታይ? እንተኾነ ሓቀኛ እንተኾንኪ ክትሓቲ እዩ ዝግበአኪ። ልዕሊ ፍርቂ ሚልዮን ተኣኪቡ ከመይ ገይራ ሓንቲ 100,000 ዶላር ጥራይ? What is the $400,000? ተመቒልኪ ዶ ኮንኪ? እዚ እኳ ካብተን ሰላሳን ገለን ሽሕ ተመቒሉ ክኸውን ይኽእል እዩ፣ ፍሽኽ ፍሽኽ ላሉ ናይ ሓሶት። እዚኣቶም ስጋዕ ክንደይ ሓሰውቲ ምዃኖም፣ እቲ ሰሓቕ ንባዕሉ ፌክ እዮም ዝስሕቑ ዘለዉ። ፌክ፣ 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 ፌክ። Yes, let's Anyway. ፌክ። ዋይ ኦዲት ዘይትሓቱ? ኣታ ስጋዕ ክንዲ ዝም ደንቆራ። ብ100,000 ክጥብረኩም፣ 400,000፣ 500,000 ሓበይ ኣትዩ ትብሉ እንድኹም። እዚኣቶም እንዳ ሰረቕቲ እንዳሎም፣ 1,000 ቅርሺ ሂቡ ዋላ ክጥብሮም ይኽእል እዩ። ኣቲ ከምዚ ኢልና ንጉስጉስ ነርና። እቲ ዝጎስጎስናዮ ነቲ ህዝቢ ጉስጉስ ኢልና ካብ ጅቡኡ ሰልዲ ከም ዘውፅእ ዝገበርናዮ። ዮሃና ድማ፣ ዮሃና ኤርትራውያን፣ መበል 34 በዓል ናጽነት እንኳዕ ኣብጽሐኩም ኣብጽሐና ክንብለኩም ንደሊ። የቐንየልና። ሻዕብያ ዘይገበሮ እንታይ ኢሉ ብሮት እንዳደፍአ እተዋ ገዛኽን ክንፍትሾ ኢና እንዳበለ። ተዛሪብካን ነጊርካን ኣይውዳእን፣ በቃ ብግልፂ ማለት እዩ። ሰራዊት ሻዕብያ ህይውና ኣይወፀን። ቅድሚ ሕዚ ካብ ቴሌቪዥንና ክስካብ ማንካና ተወሲዱ፣ ሕዚ ከዓ ፀላኢ ዕልል ኣሎ ንብረትና፣ ኩሉ ገዛውትና፣ እኻልና ይዓፀድናዮ፣ ዝተዓፀደ ተዓፂዱ፣ ዝተኮልሰሰ ተኮልሲሱ፣ ኣገዲፎምዎ ንመፅኦም። ክዳን ኣይተመላእና፣ ምስ ቆልዓና ኢና መፂና። ግን ዋላ እኳ ኣይቀበሎ እዚ እምበር ነቲ ዝኸድዎ ዘለኹም ወይ ዝክየድ ዘሎ ክዕንቅፍ ዕላማ ዝበሃል የብሉን። ኣነ እምነት የለን። ስለዚ ነቶም ክትፅመዱ ትደልዩ ወይ ፅምዶ ትኣምኑ ሽፋ ይግበረልኩም። ርእይቶኻ ምዝራብ ምዕንቃፍ ኣዝዩ ይፈላለ። ርእይቶኻ ክትዛረብን ምዕንቃፍን is two different things። ይፈላለዩ። ህዝቢ ትግራይ ይቕሬታ ግበሩሎም ኣሕዋተይ። ብናተይ ሶሻል ሚድያ ብወግዒ የመሓላልፎ ኣለኹ። ኩሉ ትግራዋይ ክሰምዕ፣ ኩሉ ኤርትራዊ ይቕሬታ ይሕተት። ኣሕዋትና እዮም ዝገብርዎ፣ የሕዋትና እዮም። ድስትን ኩስኩስትን ከይኣክል ህይወት፣ ህይወት ንጹሃት ንኽውሰድ ስለ ዝኣዘዝኩም ብስም ህዝቢ ኤርትራ፣ ምናልባት ሓቅኹም ኣቦኹምን ኣዲኹምን ኣብ ኤርትራ ዘይብልኩም፣ ደቅኹም ዘይብሉ ኣሕዋት ዘይብልኩም፣ ተመሊስኩም ኣሕዋት ኢኖ ዝጠዓሰሉ ነገር ክሰርሕ ኣይደለን እየ። ከም ሕቶ ትለዓል፣ መንግስቲ ስጋብ ዘይተዛረበ ዲኻ ከምኡ ኢልካ ማዕበል፣ ወይ ከዓ እዚ ውልቀ ሰብ ስለተዛረበ ዲኻ ዝብል ርእይቶ ኣሎ። ኣነ ሓቀኛ ክስታይ ክነግረኩም፣ ዋላ ፕረዚደንት ኢሳያስ ኣብዚኣ ፅባሕ ንጎ፣ ኣብዛ ናይ መዓልቲ ናፅነት ፅባሕ ዋላ ጽምዶ ኢሉ እንተዝዛረብ ውልቃዊ ርእይቶይ ኣነ ኣይቅበሎን እየ። ሲምፕል ኣደር። ተረዲእኩምኒ? ዋላ ፕረዚደንት ከም ዝእዝዝ ጽምዶ ስጋብ ሕጂ ከምዚ ኢልና ክንከይድ ኢና ዋላ እንተዝብል ስብለኩም ኣለኹ ኣይቅበሎን እየ። ሕርያ እዩ።